سلام تخطاتلت نايس channel كمي كنيخم كمي تخونو سناي كتكونو ناي وتر من يوتيو أبزا فيديو زيا لنفسه كف ولادي أبز معبول عالم زلو أب كندا أمريكا أوروبا أستراليا بزي قدس أب بيت مرتات ندقنا انتاي كقاط مامي خيل علو خلو تزعزن كفالو دما نولد كي تنقري انتاي كقاط مخيل أبزو وانزي ورح شدشت ناي نفسه كف عمد برايد مانز ويدما اتهم قبر صدوم نفسهم زقلصولو بخرعت زوصولو زبحال ورحي ورح ملو مالتي ود مسقال تراخيبو كم بعالاي بعالنيو اوكي ود مسقال سكس غيركا تاوركب ديركا اتاملاخ زفطرو نعس لزغبركا بعال يبلون ود مس ود خراخب تجميرو قال مسقال كتراخب تجميرا كن كم عب فيستيفال ترايو اب عمت ورح ملو ورح شدشته مالتيو ببانديراتاتهم زوقبه غزينا نردالنا بزي دما نمنتاي علامه من يبدحري زدرخو زلو سم دليتهم اب عدهم اب هيوتهم كم دليتهم نعنا بخمي كصلونا خيل بخمي كي تردانا يغاطمالو ابزا فيديو زي يختربويم لايك غبروا كسام موده تتخطاتلوا استحلالخي حبريتا كنرينا مجمريا بزي ازي تبع باباس كنجمرينا let's go. An 11-year-old angel came to his mom and said, "Mom, am I a male or a female? Because that's what they're teaching me at school. You can't say male, female, you're insulting." Get a life. ود عسرت حد قلعة كبيت مرتن جزمتيو أنا وددي يقال ماما أنا وددي يقال تبعت هيدي عن الساي إلوك حتى يجمر مالتيو مغنياتو أبيت مرتي ود ويقال كيبلو زخل كلولو أقات عميتات ويدما ود ويقال ترى يكونس بزح عينت كمزلو نتنساتو بتفترو أب جزء ما كبابي أبنات مهرو بتفترو ونزفلت وزنبرو إزي جيجا ينابلو حنفشفش أبرسهم يزرهو لمالو بفلاي كمز كمانا حبشة ببهلن بهايمانوت تقص خيسوس عبيه زربازي كومبليت كونفيوز كجبر خلي على كل ما مسدرو ممكن زربي كل معناته نخمز زخون رديت سلا زي بلنا بحبو أما انتهي قدقولو كرينا هجي سمعوا بتعم زقرم كستاتي زي Get a life. Get a life. You're a minister of education. Get a life. Do you think you came out of a male and a male and a female and a female? Are you sick in the head or are you? Which one? Every human being, no, they came from a male and a female. How dare you? How dare you tell me what to teach my child? مجمريا بترير نتهم نززم هرزلو ناي بلبكم ديكم ولا حمامنا يأمروا لكم حمامنا يأمروا دي زلكم بتغلى الحمومات ولا مالو الزدما سب بتفطرو كاب ودن قال ويك كاب انستاين تبعتين سبعين سبيتن مستراخبي زفتر ود مس ودي تراخيب زولد سبي يلن قال مس قال تراخيبا زولد تيلن ازنا لومي حوس استفبرخي عين الزربا ابيت مرتات نعنا كمزي زتقانني قال ملك مثلا يغليو مغنياتو ابكال عالم سلن نبر زلنا ولا بيروبا امريكا نمبر ابتنا اثنا رياليتي معالتا رياليتي يلن اتهم بيت مرتكن كم يكونن ستاتستيكس كريكم يا ابعل بفلا بيروبا كساب كندي نحنا زير دا ناس حريرهم زلت اني لا غريكم سلازي ازوم كم زتقبر زلهم مهران كيدو هيوتكم عريو نرسخهم تدربيشكم نرسخهم تصليلكم سدرانا يتصلولنا كم زخبل كله بسمعيت وي كم زحريقو وي قال نقل خلطه وي كابزي لا سبق صغي مسلكم راي وحجي بتخكر الزقاطه ما سبيتي كتزاربيا. Don't know me. My name is Aurora Regino, and I am the mother that filed a lawsuit in federal court against Chico Unified for transitioning my daughter without my knowledge. I'm here today to زي سبيتي تريواز اللهم بأمريكا عبيت مرتي قال عسرت عمت عسرت حدا عمت قالا بزي فقاده كاب قالنا بود غيروما نزيد ما أبيت فرد خسيساتهم على سلازي التناتا ستيتمنت نسمعيه. tell my story so parents and the public know what is going on in our schools. Last year, my 11-year-old daughter was in elementary school here at Chico Unified, and her elementary school transitioned her from female to male behind my back. Shortly before this happened, my father had recently passed away, and I was diagnosed with breast cancer. قال عسرت حدا عمد قالا بزي فقاده بحبو
ካብ ጓል ናብ ወዲ ቀይሮማ ንሳ ኣቦኣ መይተዋ ብሓዘን ከላ ከምኡውን ናይ ጡብ ካንሰር ኣጋጢሞዋ ኣብ ልዕሊ ድማ ትሰርሕ ሰበይቲ እያ እዚ ድማ ይትብኮስ ዝጥቀምሉ ዘለው ንክልቲኦም ወይ ሓደ ካብቶም ሲንግል ፓረንት ኮይንካ ንስኻ ምስን ጌራ ምስራሕ ክትጎይ ከለካ ደቅኻ ብሕቡእ እንታይ ክገብሮም ይኽእሉ ምክንያቱ ግዜ ከም ዘይብልካ ኤነርጂ ከም ዘይብልካ ርዮም ፈሊጦም ስለ ነቲ ኩነታት ስለ ዘፅንዕዎ ነታ ብኮኻ ነታ ሃጓፍ ተጠቂሞም እንታይ ክገብሩ ከም ዝኽእሉ ኢና ንርኢ ዘለና ንስማዕ እያ My daughter was distressed and began questioning her sexuality, so she decided to reach out to a wellness counselor at her elementary school. The day my daughter shared with her guidance counselor that she felt like a boy, the counselor immediately affirmed ሱርበት ተኻውለው ጥኽንገብር ንደልዶ እምበኣር ንደል እንተኾይና ነዘን ሰለስተ ነጥቢ ንከተል መጀመርያ ይውሓድ ይብዛሕ ገንዘብ ካብ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ ቁፅሪ 2 ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ ኮርሳት ምውሳድ ድዩ ኣብ ኢንተርኔት ሪሰርች ምግባር ድዩ ግዜኻ ተጠቐመሉ እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃለኻ ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና ኣትይኹም ርኢኹም ሓበሬታ ወሰድዎ ብርግፅ ድማ ክጠቕመኩም ይኽእል continue to have one-on-one meetings with my daughter without my knowledge. During one of those one-on-one meetings, my daughter told the counselor she wanted to tell me about her new identity. The counselor ignored her request and did ኣብቲ ሓደ ካውንስለር ኣብቲ ቤት ትምህርቲ ብድሕሪኣ ኮይኑ ንስታ ኣደከ የፈለጠት ምስ ኩሉ ሃጓፋታን ፀገማታን ነታ ጓል 11 ዓመት ማለት እዩ ኣነሲ ወዲ ኮይኑ ይስምዓኒ ኣሎ ክትብሎም ጀመረት ኦኬ ኢሎም ብሕቡእ ጎስጒሶም ኣብ ገለ ፖይንት ነደይ ክነግሪ ምስ በለቶ ኖ ከይትነግሪ ብምባል بعلوم نتكونتات كسالتوهم كقلاطفون يفتنوا. Nothing to support her and letting me know what was going on at school. Throughout her transition, my daughter changed very quickly, was bullied, and as a result was very unhappy. And because her school kept this transition a secret from me, she was on her own. I'm a التناتا مكيار نايصوتا كابودن كابغالنا بود مستغيرت قلطو سلازي نبر ابت بيت مرتي اتوم قلعو كقبل واي كلنيم تمال غالنا يرا لو مودو خينا سلازي ببزح كصرفوان كواردوان جميرهم يعني كل دما اب غزا اديا سلازي تفلت اب بيت مرتي كتبدل تعول اب غزا دما كتحبها مستير كتحزن سلازي كساب كندي كبيت خون كم زغل طوال اب كمزي مستي صبتنا هانغولومن امرومن أبكال حدقينيا من قد خدخلوا إزد ما يتبتعم زحزنا زلوا. Busy working mother, just like the rest of you. Before this happened to our family, I would have not believed this was going on in our schools, especially at the elementary level. I want everyone to know, I want everyone to understand that I want a space for our LGBTQ and trans community members to feel safe and supported. But the policy currently in place at Chico Unified has been damaged. زي أبزي كردانا زلوا تي زجبر زلوا نفسه كفسب نتوم نتكهله نتوم كم زجبر سودا ما هو بحر نزلوا من متسبع وين قال ملاي كونن انتايدا بتهم قلعو أب تحت واي درجة بلمنتار درجة متيخة أب هي وتوم مبزحتوا ولا دي كم زو خمسة لا بيت مرتاع يفلتني أنا ونا يفلتني نيرة الزجن بيت مرتاد بحبو يشرحوا له نابلت تمرر لا حجي قال لكم يرداكم ويكا من البعض زي سلازي اللي كم زي نخنا جانن ويكا نخنا سنبن نبلو زلناك مسلكم خلي ردوا يد ما سلمتكم مسلك ماله أبزك أربعة أبزور حزيا أبزك أربعة محلات تمالي بفلا في تويتر أنا زا فيديو أبزك قبل الله زلخنا مع تماليا برتعز خوني بوست زخون زنبر بزحسب زارب زنبري أبحد بيت مرتزقات أمرايو إذا بيت مرتيهم يقبلوا ما له كما يلوم رأيوه إذن تاي بحال نتهم قلعو أبيوتهم بيمانن بصقامن نزي ነገር ክሰምዑዎን ክርእይዎን ኩሉ ሰብ ከምኡ ከም ዝኸውን ሰለቱ እዚ ኖርማል ይነዓም ክኸውን እቲ ዕላማ ድማ ነዚ ነገራት እዚ ከም ኖርማል ንምውሳድ እዩ ስለምንታይ ከም ዝኾናሉ ፅንሂልና ንሪአና እዚ ግን ሪል ላይፍ ኣብ ቤት ትምህርታት ዘጋጥም ዘሎ ኣብ ሓደ ቤት ትምህርቲ ዘይኮነ ኣብ ብዙሕ ቤት ትምህርታት ዘጋጥም ዘሎ እዩ ንርአዮ ድሓን ንስማዕዮ ንእሽተይ ድሕሪኡ ናብ ካልእ ክንቅፅልና ስለምንታይ ዕላማ እዚ ጥራይ ግን ኣይኮነን ኣብ ቤት ትምህርቲ ከም ዝኮይኖም ሓደ መዓልቲ ከም ዝገይሮም እንታይ ፀገም ኣሎ
ጽዕኖ ክትርእይዎ እዮም ስለምንታይ እንታይ ፀገም ኣሎ እቶም ንኸምዚ ዝጉስጉሱን ዘቀድሙን ዘለዉ ሰባት ዝሕዝን ክፋል እንታይ እዩ መስቀል ይኹን ቅዱስ መጽሓፍ ኣብ ቤት ትምህርቲ ወይ ቁርኣን ኣብ ቤት ትምህርቲ ንኸይንበብ ዝቃወሙ ሰባት እዮም እንታይ ዕላማ እዚ ንቆልዑ ዝምልከት ሓበሬታ ኣይኮነን እዩ ተዘካትዕ ዘሎ ፅኒዕ ኢልና ክንሪኦ ኢና ወለዲ እንታይ ይገብሩ ኣለዉ እንታይ ዓይነት ተፃቦታ እንታይ ዓይነት ቃልሲ ንግበር ኣሎ ነፍሲ ወከፍ ሰብ እዚ ምናልባት ኣብ ዓድና ኣነ በኤሮጳ ኣለኹ ኣብ ሆላንድ ኣለኹ ኣብ ጀርመን ኣለኹ ኣብ ስዊስ ኣለኹ ኣብ ካናዳ ኣለኹ ኣይምልከተንን ትብሉ ዘለኹም ራእይዎ ሕጂ ክሳብ ክንደይ ሳዕሪሩ ከም ዘሎ እዚ ሪፖርት እዚ ኣብ ናይ ስዊስ መንግስታዊ ጋዜጣ ዝወፀ እዩ ኣብዚ ቀረባ እቶም ወዲ ወይ ጓል ንነፍሶም ከም ወዲ ወይ ጓል ዘይፈልጥዋ ብፐርሰንቴጅ ናይ ህዝቢ ክሳብ ክንደይ ይዓብዩ ከም ዘሎ ናን ባይነሪ ትራንስጀንደር ኣብ ስዊስ ይብለና ኣሎ ቀዳመይቲ ላ ስዊትዘርላንድ እዚ ዘይንፈልጥ 6% ኣለዉ ኣብ ታይላንድ 5 ጣልያን 4 ስዊድን 4 ስለዚ ረይዎ ጀርመን ዶችላንድ ማለት 4 እስፓኛ 4 ፍራንስ ብራዚል ጃፓን ትሪዎ ኣለኹም ካልኦት ሃገራት ኩለን ካናዳ 3% ሲንጋፖር ከምኡውን 3% ኣብ ካናዳ ክንብል ከለና ካብ ክንደይ ሚልዮናት ኣዝዩ ብዙሕ ሰብ እዩ እዚ ድማ ኣብ እቲ ፆታዊ ኣገላለፃ ጥራይና ንዛረብ ዘለና ፅንሄ ኢልና እንታይ ክንርኢና እቶም ኣብዚ ግብረ ሰዶማዊት ንነፍሶም ከም ግብረ ሰዶም ዝገልፅዋ ብብዝሒ ካብቲ ህዝቢ ብፐርሰንቴጅ ክንሪኦም ከለና ራይዎ ኣብዚ ኣብ ብራዚል 15% ካብ ህዝቢ ናይ ብራዚል ካብ ሚልዮናት 15% ግብረ ሰዶማዊ እዩ ክሳብ ብራዚል ካብ ሓደ ዓቢ ክርስቲያናዊ ሃገር ዝበሃል እዩ ድሕሪኡ እስጳኛ 14% ስዊስ 13% ሆላንድ 12% ዓባይ ብሪጣንያ 12% ስዊድን 11% ጀርመን 11% ኮሎምቢያ USA 11 ናይ ህዝቢ ኣሜሪካ 300 ሚልዮን እዩ 10% ማለት ክንዲ ምንታይ ብዝሒ ከም ዘሎ ክትግምትዎ ክትክእሉ ኣለኩም ከምዚ ቀሊል ንውሕዳት ሰባት ዝፀሉ ዘሎ ከይመስለኩም እዚ ኩሉ ንኣብነት ኣብ ኣፍሪካ እንተኸይድና ኣብ ደቡብ ኣፍሪካ ሶሪ ኣብ ኣፍሪካ ኣሎ ድዩ ሱድ ኣፍሪካ 8% ራይ ኣብ ኣፍሪካ እውን ከመይ ይኸይድ ከም ዘሎ ማለት እዩ ኣይ ቲንክ ካብተን ዝበፅሓ ካብዘን ዓበይቲ ሃገራት ደቡብ ኣፍሪካ ጥራይ ደላ ብኣፍሪካ ደረጃ ክንሪኦ ከለና እዚ ድማ ናይ 2023 ዝተገበረ መፅናዕቲ እዩ እዚ ቀሊል እዩ ንኣብነት ስለምንታይ እዚ ተጋንኖ ኣለኻ ጆርጅ እዚ ከም ኖርማል እንደወሰዶ ይብል ኣሎ ኦኬ ኣብ ቤት ትምህርታት እንታይ ዓይነት እዚ ብኸመይ ንቤት ትምህርቲ ጥራይ ብኸመይ ካልእ መንገዲ የምፅዎ ኣለዉ እዚ ፓስተር ኣብ ቤት ትምህርቲ መፅኡ ዘማረሮ ንስማዕ ሕጂ talk about this book here. My name is John Amanchukwu, as I stated earlier. It's called It's Perfectly Normal for Students 10 and Up. This book details all kinds of sexual images, pictures of elderly people nude, pictures of an individual who's in a wheelchair with his penis. ብዛዕባ እንታይ ይዛረብ ኣሎ ኣብ ቤት ትምህርቲ ዝረአ ዘሎ መፅሓፍቲ ብዛዕባ ፆታዊ ርክብ ግሉፅነት ዘለዎ ናይ ወድን ናይ ጓልን ስእልታት ዘለዎ ንብዙሕ ሰብ ከም ዓብ ኮይንካ እውን ዘሰክፈካ ኣብ ላይብረሪ ናይ ቆልዑ ግን ኣትዩ ኣሎ ወዲ ምስ ወዲ ዝድቅስ ጓል ምስ ጓል ትድቅስ ወዲ ምስ ጓል ዝድቅስ እዚ ሓበሬታ እዚ ንቆልዑ ዘይምልከት ሓበሬታ እውን እዩ of two women having sex. ከምኡ ድማ ብግልፂ ፆታዊ ርክብ ዝገብሩ ዘለዉ ዘርኢ ስእልታት ማለት እዩ A woman having sex and እዚ ነገራት እዚ ሓበሬታ እዚ ክልኩል ስለ ዝኾነ ኩሉ ኸሪኩም ኣይክልኒ it's crazy እንታይ ዓይነት ዓለም በፂሕና ኣሎ who decides what's normal? Is it you? Is it you? Is it you? Is it you? Or do parents decide what should be placed? መን እዩ ሓደ ነገር እዚ ኖርማሊ ንቆልዑ ወይ ንገለመለ ኢሉ ዝውስን ዘሎ ንስኹም ዲኹም እናበለ ነቲ ናይ ቤት ትምህርቲ ቦርድ ዝዛረበ ዘሎ ንስኹም ዲኹም ትውስኑ ንቆልዑ ኖርማል ወይስ ንሕና ወለዲና ንውስን እናበለ ኣከራኸርነት ብየልዕል ኣሎ At the fingertips and allowed to be taught to their children in the school system. I'll read some of this for you. It says, after a bit, a person's vagina becomes moist and slippery.
So እዚ ካልእ ቪድዮ ክገብረልኩም እየ ምክንያቱ openly ብርቱዕ ዝኾነ ቋንቋ ስለ ዝጥቀም ዘሎ It's called It's Perfectly Normal. I'll read some of this for you. It says, after a bit, a person's becomes moist and slippery, and the clitoris becomes hard. After a bit, a person's becomes erect, stiff, and larger. Sometimes a bit of clear fluid that may contain a few sperm comes out of the tip of the penis and makes it wet. Can we, sir, I'm sorry. ነቲ ኣብ መጽሓፍ ዘሎ ኣብ ላይብረሪ ናይ ቆልዑ ሪዱ ዘሎ ዓዊሉ ኣብቲ ቦርድ ከንብበሎም ጀሚሩ ናይ ጓል ኣንስተይቲ ምስ ጓል ኣንስተይቲ ክትራኸብ ከለካ ኣብ ስምዒት ክትኣቱ ከላ ብልዒታ ከምዚ ይኸውን ናይ ወዲ ምስ ወዲ ክራኸብ ከሎ ከምዚ ኾን ኢሉ ልክዕ እቲ ዘጋጥም ንቆልዑ ኣብ ኤሌመንታሪ ንዘለዉ ክሰምዕዎ እቶም ቦርድ ንዑ ክሰምዑ ከሎ ፕሊዝ እጦበል ኣቋርፆ ክንሰምዓኝ ዘለና እናበሉ የብልዎ ኣለዉ ንሱ ግን ውራይ ይቕፅል ኣሎ ሕጂ ዝብሎም ዘሎ ስምዕዎ ላይ ግበርዎ ፕሊዝ ክንምንታይ ክፀንሕ እዛ ቪድዮ ናይ ፈልጥኒ ካሊዋ ክእሉ እዮም Was it something I said? If you don't want to hear it in a school board meeting, why should children be able to check it out of the school system? We have perverts that are perverting our kids. And you all sit back. ንስኹም ኣብዚ ክሰምዕዎ ዘይትደልዩ እንተኮይንኩም ስለምንታይ ቆልዑ ከንብብዎ ነዚ ነገር ነዛ ፀያፍ ነገር ንከንብቦ ኣብ ላይብረሪ ናቶም ኣቐሚጥኩምሎም ኣለኹም ኢሉ ከባድ ሕቶ ሓቲቶም ኣሎ መልሲ የብሎምን ስምዕዎ ሕጂ ኣብዚ ዘሎ ዘይ ሞራላዊ ዘይቅቡል ነገር ዝጉዝጉዝ ኣብ መንጎኹም ኣሎ ይብሎም ኣሎ Smug in your chairs, but you don't want me to read it. Why? Does it bother you? Yes or no? You can't answer that question. You want to know why? Because politically speaking, you can't say that it's wrong. And you don't want me to read the filth because it exposes the truth. How dare you tell me to stop reading it? If you don't want to hear it, why should the children have to? ታዛዕቤት ነጥብያ እዚያ ንስኻትኩም ክትሰምዕዎ ዘይትደልዩ ኣፀያፊ ዘረባ ምዃኑ ኣፀያፊ ነገር ምዃኑ ትፈልጥዎ ተፈጥራዊ ነገር እዩ እዚ ግን ምስ ዕድሚኦም ዘይከይድ ንቆልዑ ኣፀያፊ ምዃኑ ትፈልጡ ንክትሰምዕዎ ተሓፍሩ ዘለኹም ከመይ ጌርኩም ንቆልዑ ተፍቅድዎ እናበለ ከባድ ሕቶ ሓቲቶም ኣሎ ኣብ ቤት ትምህርቲ ርኢና ኣለና ኣብ ሕቡእ ዝግበር ርኢና ኣለና እሱ ጥራይ ግን ኣይኮነን ኣብ ፅርግያ ይርእይዎ ኣለዉ ኣብ ቴሌቭዥን ይርእይዎ ኣለዉ ኣብ ካልእ ቦታ ካበይ ይርእይዎ ኣለዉ ኣብዚ እዋን እዚ ብፍላይ ኣብዚ ወርሒ 6 ኣብ ሱፐርማርኬታት ናትኩም እዚኣ ረእይዋ ምክንያቱ everything is connected about 15 steps in here we are ladies and gentlemen እዚ ሓደ ዓብ ሱፐርማርኬት ናይ ኣሜሪካ ታርጌት ዝበሃል ኣቡ ነዚ ወርሒ 6 ተባሂሉ እቲ ክዳውንቲ እቲ ሱፐርማርኬት ብምሉ እቲ ባንዴራ ናቶም ናይ ዝግብረ ሰዶም ዘርኢ ነቲ ገዛ መሊእዎ ኣሎ እንታይ እዩ እቲ ዕላማ ኣብ ኩሉ ክትሪኦ እንተጀሚርካ እቲ ነገር ኖርማል ኮይኑ ይስማዓካ መጀመርያ ኤውሮጳዊ ኣሜሪካ ክንመፅእ ከለና ወዲ ንወዲ ክስዕመ እንተሪእና ከመይ ንስንብት ነርና መብዛሕትና ማለት እዩ ሓደ ኣብ ኣፍሪቃ ይፈልጦ ነይረ ትብሉ ንዓኹም ይምልከት ኣነ ኣብ ኤርትራ ኣይፈልጦን ነይረ ዝዕፅር ኣቢለ ክነግረኩም ብዛዕባ ግብረ ሰዶም ኣብ መፅሓፍቲ ገለመለ የንብቦ ነይረ ግን ኣብ ሰብ ክህሉ ከም ዝኽእል ንመጀመርያ እታ ዘረባ ኣብ ሱዳን እየ ክሰምዓ ጀሚረ ምክንያቱ ሱዳን ከምዚ ዓይነት ቋንቋ ኣለዎ ኣብ ኤርትራ ኣነ ብዛዕባ ኩሉ ግን ጠቕላላ ከምኡ ሰብ ከም ዘለውን ኣይፈልጥን ነይረ ኣብዚ ምዕቡል ዓለም ምስ መፀና ብዙሓት ኤርትራውያን ኣወዳት ስለዘይንፈልጥ ተተሓሒዝና ኢና ንኸይድ ምክንያቱ ንፁህ ዝኾነ ሕብረተሰብ ስለ ዝኾነ ብሞራልን ብሃይማኖትን ዝዓበየ ስለ ዝኾነ ፈሪሃ እግዚኣብሔር ዘለዎ ሕብረተሰብ ስለ ዝኾነ እዚ ነገራት እዚ ኣብ የማንን ፀጋምን ክንሪኦም ዝጀመርና ግን ነቶም ሰባት ከነኽብሮምን ከም ኖርማል ክንሪኦም ጀሚርና ኖርማል ክንሪኦም የብልናን ከነኽብሮም የብልናን እምኒ ክንድርብየሎም ክንቀትሎም ኣለና ይብል ኣለኹ ኖ ኣብሶሉት ኖት ነፍሲ ወከፍ ሰብ ነፍሱ ከም ድሌቱ ክገብራ ኸለ ኣባይ ፀገም የብሉ ኣነ ነፍሲ ወከፍ ንሂወቱ ፀገም የብለይ እቲ ንሱ ዝኣምነሉ ኣብ ዘይደቅኻ ከተእትዎ ኢልካ ህርዲግ ምባል እዚኦም ሰባት እዚኣቶም ክወልዱ ይደልዩን እዮም ምክንያቱ ወዲ ምስ ወዲ ክድቅስ ከሎ ክወልድ ኣይክልኒ ነቶም ካልኦት ወድን ጓልን በቲ ተፈጥሯዊ ከይዶም ዝወልዱ ዘለዉ ንደቆም ናባቶም ንምቕያር ዝግበር ጎስጓስ ግን ነልኩም ኣብ ሱፐርማርኬት ዘይተዓደነ ሕብረተሰብ እዚ ካምፓኒ ነዚ ገይሩ ዘሎ ዓበ ካምፓኒ ኣንፃሩ ሓደ ናይ ቢራ ካምፓኒ ካልእ ዝተፈላለዩ ካምፓኒታት እዮም ዝገብርዎ ዘለዉ ስለምንታይ ዕላማ ይገብርዎ ኣለዉ መን እዩ ዝደፍኦም ዘሎ ከምዚ ንክገብሩ ሕጂ ክንርዮ ኢና እዚ ድማ ኣዝዩ ከገርመና እዩ እዚኣ ረእይዋ ሕጂ ስለምንታይ ካምፓኒታት ብሙሉእ ሓይሎም ነዚ ነገር እዚ ነዚ ግብረ ሰዶማውነት ዝደፍኡሉ ዘለዉ እዚ ሰብኣይ ክገልፀልና እዩ You have to force behaviors. And if you don't force behaviors, whether it's gender or race or just any way you want to say the composition of your team, you're going to be impacted. And that's not just not
recruiting, it is development, as Ken said. How do you እዚ ትሪእዎ ዘለኹም ላሪ ፊንክ በሃል እዚ ሲኢኦ ናይ ሓደ ኣዝዩ ዓቢ ትሪልዮናት ገንዘብ ልዕሊ ቁጠባ ናይ ጀርመን ልዕሊ ቁጠባ ናይ ስዊስ ዓዲ እንግሊዝ ልዕሊ መብዛሕተን ሃገራት ናይ ኤውሮፓ ልዕሊ መብዛሕተን ሃገራት ናይ ዓለም ፋንድ ዝውንን ካምፓኒ ብላክ ሮክ ዝበሃል ማናጀር ናቱ እዩ ወይ ከዓ ናይቲ ቦርድ ቼርማን እዩ ንነዊሕ እዋን ማናጀር ናቱ ዝነበረ እዩ እዚ ንመብዛሕተን ካምፓኒታት ብርክናተን ዝውንን ወይ ከዓ ኣብቲ ፋንድ ናቱ ትሪሊዮንስ ኦፍ ገንዘብ እዩ ዘለዎ ስለዚ ንነፍሲ ወከፍ ካምፓኒ እንታይ ይብል ኣሎ ብድሕሪት ኮይንካ ግበሩ ምባል ጥራይ ኩሉ ኣይኮነን ፃቕጡ ክትገብረሎም ኣለካ ፎርስ ሓይሊ ክትገብረሎም ክትክል ኣለካ ነቲ ባህሪ ንክቕይሩ ዳትስ ዋይ ካምፓኒታት ኣብ ዝዋን እዚ ኣንፃር ረብሖም ዝገብሩ ዘሎ እዚ ሕጂ ዝረኣናዮ ሱፐርማርኬት ኣቐድማ ኣቢልና ከምኡ ምስ ገበረ እቲ ናቶም ማርኬት ካፒታላይዜሽን ኣብ ውሽጢ 3-4 መዓልቲ 8 ቢልዮን ዝኣክል ኣንቆልቁ ኢሉ ምክንያቱ እቶም ኖርማል ሰባት ኣንፃሩ ስለ ዝተንሱ ውሑዳት እዮም እቶም ግብረ ሰዶም ዘለዉ ኣብዛ ዓለም ብፖፑሌሽን ክትርኢ ከለካ ወላ 15% ትሕሪልና 85% ኣብ ስዊስ ኖርማል ህዝቢ ነቶም 15 ከተኽብር ኢልካ የኣይ ንብሙሉኡ ሰብ ነቲ ድሌታቱን ባህግታቱን ወይ ከዓ ነቲ ኣቋሙን ኣረሲዒካ እዚ ጥራይ ይፅብቕ ኢልካ ክትእምኖ ፍተን ሓደ ሰይጣናዊ ሓይሊ ክሳብ ክንደይ ሓይሊ ከም ዘለዎ ንርኢ ኣለና እዚ ግን እቲ ህዝቢ ነቂሑን ተሰሪሒሉ ንኣነ ንስኻትኩም በቲ ገንዘብና ንገዝኦን ንወስዶ ምርጫታትን ሰሪሕና ክቕየር ይኽእል እዩ ሓደ ዓብ ካምፓኒ ካልእ ናይ ቢራ ካምፓኒ ኣብ ዓለም ኣብ ኣሜሪካ ነምበር 1 ዝነበረ ባድ ላይት ዝበሃል ከምኡ ብሓደ ትራንስጀንደር ዝኾነ ካብ ወዲ ናብ ጓል ዝተቐየረ ብኡ ገይሮም ኣድቨርታይዝመንት ክገብሩ ምስ ጀመሩ ዝኣተዎም ጥፈሻ እቲ ካምፓኒ ኣብ ዝዋን እዚ ባንክራፕት ከይኸውን ይፍራሕ ኣሎ እዚ ድማ ህዝቢ ነቂሑ ትክክለኛ ውሳነ ክገብር ተጀሚሩ እዚ ሸይጣናዊ ጎዝጓዝ ወይ ከዓ እዚ ንሕብረተሰብ ንኸይቅፅል ወይ ከዓ ሰባት ንኸይወልዱ ንኸይፈርዩን በቲ ትክክለኛ መንገዲ ኣምላኽ ዝፈጠሮም ንኸይከዱን ዝፃባእ እዚ ፀገም ንሕና ከምዚ ክንብል ከለና ግብረ ሰዶም ንኽጠፍኡ ይኮኑን ኣይኮነን እቲ ዕላማ ሰብ ኣብ ሂወቱ ድሌት ክገብር ክእል ወለዲ ኣብዚ ዋን እዚ እንታይ ክገብሩ ጀሚሮም ኣለዉ ክንርኢና መጀመርያ ኣብ ቤት ትምህርትታት እንታይ ይግበር ወለድታት ወለድን ኣመሓደርትን ከንታይ ይገብሩ ኣለዉ ብዛዕባ እዚ ኩነታት እዚ ክንርኢና ሕጂ ቤት ትምህርትታት መምሃራን ከመይ ገይሮም ደቂ ክገብሩ ክምርዝዎም ከም ዝኽእሉ ስምዑ ሕጂ these topics and are way more accepting than adults when it comes to discussing these topics. እዚኦም ትሪእዎም ዘለኹም ቶም ዝዛረቡ ዘሎ መምሃራን እዮም ኣብ ቤት ትምህርቶም ዝገብርዎ እዮም ኣፍ ልቦም ነፍሕዮም ኣብ ቲክቶክ ተዛሪቦሞ ይድምሰስ እቲ ቪድዮ ግን ገሊኦም ስለ ዝሕዝዎ ንሪኦ ኣለና My classroom is one of the gayest places probably on the ናተይ ክላስ ዝለዓለ ግብረ ሰዶማዊ ክላስ እዩ ዘለኒ ይብል ኣሎ ስለዚ ብኣፎም ዝዛረብዎ ዘለዉ ንስማ እዩ these topics. My classroom is one of the gayest places probably on the planet. Most days of the week, I come to school in stilettos so I can create an explicitly queer space for all of my students. Everything is completely covered in rainbows. I've got flags everywhere. I've got queer literature. Parents might complain, and there's actually a way to be really sneaky about supporting specifically queer students. Dropping a pink triangle somewhere in your room makes a huge difference because kids look for that. Recently, we started wearing pronoun pins. I don't even know what to say. I'm at a loss. እንታይ ንርኢ ኣለና ኩሎም እዚኦም መምሃራን ናይ ቤት ትምህርታት እዮም ከመይ ገይሮም ነቶም ቆልዑ ኣብ መዓልታዊ ሂወቶም ሶሪ ኣብዚ ወርሒ 6 ፕራይድ ወርሒ ጥራይ ኣይኮኑ ዝገብርዎ ኩሉ ግዜ እቶም መምሃራን ውራይ ኢሎም ነዚ ነገር እዚ ብምጉስጓስ ክሳብ ክንደይ ፀቕጢ ከም ዝፈጥሩ ዘለዉ ክሳብ ክንደይ ፅልዋይ ይገብሩ ከም ዘለዉ ክንርኢና ሕጂ ወለዲ ኣብ ካናዳ ዝገበርዎ ሰላማዊ ሰልፊ ክንርኢና ከምኡውን ሓንቲ ወላዲት ተዛረበቶ ክንርኢና It looks like there's a divide here. You are creating a divide. There is no hate on the gays or the lesbians. I have gay and lesbian family and friends, and I stand here in love for them. There is no divide. ዝኾነ ይኹን ፅሊ የለን ንሕና ትብል ኣላ ንሕና ነቶም ግብረ ሰዶማውያን ቤተሰብ ኣለውና ኣማሓዙት ኣለውና ዕሩኽ ኣለውና ጎረባብቲ ኣለውና ናቶም ፅሊ የብልናን ንስኻትኩም በዓልኩም ኢኹም ፀላእቶም ትገብሩና ዘለኹም ንሕና ንደልዮ ዘለና እንታይ እዮም ዝብሉ ዘለዉ እዞም ወለዲ ስምዕዎም ኤግዛክትሊ ንሕና ንደልዮ ዘለና ካስ ኣነ ዝደልዮ ዘለኹም ንስ እዩ You are creating the divide. You get it? Stop smearing us as haters. Stop persecuting us as haters. Keep it away from the kids. Leave your kids alone. Stop grooming the children. Leave your kids alone. Leave your kids alone. Leave your kids alone.
ندقنا قدفولنا دقنا قلعو كخونو قدفوهم ازي قبر صدماوي يخون كالي حساباتكم مسعابية تسب بمرجون تخيدو وناتو قدايو نحنا نداتكم نتوم قبر صدماوي كنا نقام زلنا انتايدا ندقنا اي تبالاشولنا እናበሉ የማርርሎ እዚ ድማ እታ ብዝቐለለ ቋንቋ ነዚያ ነገር እዚያ ነዚ ጉዳይ እዚ ናይ ነፍሲ ወከፍ ወላዲ በዚያ መንገዲ እዚያ ክንገልጾ ንኽእል እዚኣ እታ መሰረት ናይቲ ዘረባ ምክንያቱ አንጻሮም አይኮናን ዘለና If you want to chop your dick off, I have nothing against that. I'm not anti-gay. I'm not anti-transgender. I'm not anti any of these things. What I am anti is propagating your worldview on other people's children. If you're gay and you can't have kids, why do you now believe it's your right to go to other people's kids? أندرو تيت بتخكل قانقوا تزبلت قانقوا تتكملوا هذا سب كودنا بقال قيار تدليو نبقلك قيار تدليو قال ملي نعي كنا نقام زلنا هي وتكا كند سم تاخير كادليت كجبرة أم عبول عالم أب ديمقراطي سلنا برزلنا نحنا نزول زلنا نسخة صوت هذه خاطر كير مطلوب هذه خاطر كورسنا عخاي ملكات ناتكا تحساسبا ناتكا كايدا أبدك أي أبقلعو كتسجرو هرديك مبالكا أنصاروينا نحنا مبر نسخاب هيوتكا زجبركا نسخاب هيوتكا زجبركيو نوعي كنا نقام زلنا نابل بتخكل قام قايز عربا لور تسمعيو Kids and tell them how to think. If you've decided that the type of sex you want to have will prevent you from procreating, that's your decision, right? You've decided that having sex with women isn't worth it for you. You don't want to have children. You want to have sex with men. Fine, your decision and you're entitled to it. That does not give you the entitlement to go to other people's families who did decide to have children and raise them and try and program their children. Leave the kids alone. You can be as transgender as you like. Don't come talk to my kid about it. That's my child. I will program my child with my worldviews. I raised them. أبي وتكا دليتكا أم نفسك دليت قد قبرت خلي قدك أي جن كي تقرب لي ندك أي تزرب زيا ندك أي أنا ابن عايز مثلني منفسن ابن عايز مثلنا كايدا نتحسسبان بهلن أمنتن كعبيوم زدلي مثل زلني زيادة ما ينا أبيت مرتقن كي يتكلم عن زرب زلنا بتخكل أبيت مرت زربت حنت ولاديت نفس وكف ولادي نفس وكف سدرا كردو زلو مثل كام فلات قبو نعخذ مثل كام فلات أقدر أسلو زخنة Hello, my name is Robin Patch. I'm a woman, also known as an adult human female, and I am one of the fascists that our previous presenters warned you about. And by that I mean I am a mother of 3 children, 3 boys, and I am here for the kids. And as a school district, it is not your job to indoctrinate our children. It is your job to teach them to read and write and do math. It is not your job. نما مهاران زيادة قانقا أنا ولاديت أدى 3 قلعية بتنا يوم قبر صدمهم نتم ولدي نورمال ولدي انتايم زبلوهم فاششتاويان أخررتي يلوم يمززارب نسحتهم معبولات بروغريسيف كوينهم سلدو سمعهم تحتاجن إحنا ولدينا ممهر تعرفين كعبة مرت تمهر أنت اللغي ناتكسر عن تايو ناي من باب كلات نكخولو ماتس نكخولو ساينس نخمهارو زيو تحلفنا ناتكا أنت عينت هايمانوت يلوم أنت عينت أكايدا يلوم ودي يقال الزجال ملء الزي نابي يقرفو أنا ولادي مع بيانا يتقال عدما نعايز ملكات نفس وكف ولادي كردو زلوا بس بيت مرتات كراهب كله دما كبلو زلون بتري كقاملو زلون يزي. Teach them to read and write and do math. It is not your job to tell a young boy that they can be a girl if they want to. That is not your job. And I am here, like I said, as a mother, as a member of the public, and I just wanted to make that known, and I appreciate your time. Thank you. Leave the kids alone. Yes, absolutely. زيادة بس حسب دليل زلوا كنتات ندك دونالد ترامب دما بتبعت أبزنا إسرائيل 4 كمت الناس أبز قبروا لنا بري نزيا زربات زاري بقد ميوجن هذا أبي بزح أب كمزي زتكاس governor أب أمريكا نايك فلوريدا governor سمعوا School system is providing kids with an education, not with an indoctrination. الأمانة يزخون بيت مرتي نقول عم مهار مفلات نمبر قوس قواسنا حدا الأمان نمكبر قونا يقبان
እዚ ድማ ይቲ መንግስቲ ብትክክል ስርሑ ክፈልጥ ከሎ እዚ ዓይነት ሓላፍነት ክሕልፍ ከሎ ብዙሕ ሰብ እዚ ዝደሊ ንዘበናት ድማ ከምዚ ነይሩ ቤት ትምህርቲ ፍልጠት ይክምህር ዘሎ ምጉዝጓስ ኣይኮነን ስርሑ እዚ ድማ ከምዚ እናበላ ኣብቲ ቤት ትምህርታት ብርቱዕ ተቃውሞ እዩ ዘለዎ እዚ ጋቨርነር ሕጂ ንናይ ኣሜሪካ ፕሬሲደንሲ እውን ካንዲዴት ኮይኑ ኣሎ We believe in the rights of parents to direct the education and upbringing of their children. ዕላማ ድማ ወለዲ ሙሉእ ሓላፍነት ደቆም እንታይ ይመሃሩ ክፈልጥሎም ናይ ወለዲ ሓላፍነት እዩ ክምርዎም ኣይክሉ ምናልባት ግን ሓላፍነት ኣለዎም ደቆም እንታይ ይመሃሩ ክፈልጡ ኣብ ካሊፎርኒያ በአሜሪካ ማለት እዩ እንታይ ዝብል ሕግሎም ኣብቲ ናይ መንግስቲ ቤት ትምህርቲ ትመሃር ድሕሪ ኮይንካ ተጠንቀቁ ድማ ወለዲ ዝኾነ ሓላፍነት የብሎምን ደቆም እንታይ ከም ዝመሃሩ ንክሓቱን ንክፈልጡን ዝብል ሕግሎም እዚ ድማ ይተዘገርም ዘሎ Parents have a right to know what curriculum is being used in their kids' classrooms or what books are being used in their libraries and we've empowered parents to do that and parents all throughout Florida have blown the whistle when they have seen ከምኡ ድማ ደቆም እንታይ ይመሃሩ እንታይ ዓይነት መጽሓፍቲ ኣለዎም ክሓቱን ክፈልጡን ዘድሊ ስጉምቲ ክገብሩ ኣብቲ ቤት ትምህርቲ መፅኦም ክዘራረቡን መሰል ኣለዎም ከምኡውን ነተባብዖም ይብል ኣሎ ኣብ ካልእ ድማ እዚ ነገር እዚ ተደጋጋሚ ዝረብ ፀንሐ ከምኡውን ዶናልድ ትራምፕ ሓንቲ ኣዝያ ኣገዳሲ ዘረባ ብዛዕባ እዚኣ ተዛሪቡ ባኽን ውድ ንኽእል ኢና School prayer is banned but drag shows are allowed ኣብ ቤት ትምህርቲ ጸሎት ምግባር መስቀል ምስቃል ካልእ ሞራላዊ ነገር ምግባር ተኸልኪሉ እዚ ኣኽራርነት ተባሂሉ በንጻሩ ባንዴራታት ናይ ግብረ ሰዶም ከምኡውን ኣውዳት ናብ ጓል ዝተቐየሩ ወይ ከዓ ከም ኣውዳት ኮይኖም ድራግ ኩዊንስ ዝበሃሉ መፅኦም ንቆልዑ ምጉስጓስ እዚ ግን ከም ቅቡል ንክኸውን ዝድፋል ዘሎ መድረኽ ኢና ዘለና to permeate the whole place. It's okay. You can't teach the Bible, but you can teach children that America is evil and that men are able to get pregnant. ብዛዕባ ቅዱስ መጽሓፍ ክትምህር ኣይትኽእልኒ ኢኻ ብዛዕባ ካልእ ግን ብፍላይ ወዲ ጓል ክኸውን ይኽእል እዩ ጓል ወዲ ክትከውን ትኽእል እያ ወዲ ክጠንስ ይኽእል እዩ እናበልካ ዘድልን ዘየድልን ሰባት ንነፍሶም ካብ ንዎ ዝኽእሉ ንቆልዑ ግን ዘየድልዮም ሓበሬታ ምጉስጓስ ኮይኑ ኣሎ ነዚ ድማ መብዛሕትኡ ወላዲ ነቂሑ ደቁ እንታይ ይመሃር ብፍላይ ኣብዛ ዓውዲ እዚ ንሕና ምሳቶም ክንዘራረብ ኣለና ክፉት ኣፍ ደገ ክንከፍት ኣለና ምክንያቱ ከምዚ ገለ እንድሕርናዮም ምሳሌ ከይተዛረቡ ከምታ ሓንቲ ኣብ መጀመርያ ተዛረበት ብሕቡ ምስቲ ቤት ትምህርቲ ተረዳድዮም ኣብ ካልእ መዕለቢ ክኸዱ ክኽእሉ እዮም እዚኣ ክንጥንቀቐላ ክንክእል ኣለና ደቅና በዓልና ጎስጒስና ናብ ኣምላኽና ጸሎት ጌርና ምስ ደቅና ጸሎት ምግባር ሞራላዊ ኣካይዳ ትክክለኛ ንሕና ንኣምነሉ ምስ ባህልና ዝኸይድ ነገር ከነርእዮምን ንባህልና ከም ዝፈቱ ክንገብሮም ኣለና ብሓይሊ ይኮንን ድማ ባህልና ጽቡቕ ምዃኑ በዓልና ክምህሮምን ኣብነት ክንኮኖምን ኣርኣያ ክንኮኖምን ኣለና ነዚ ድማ እዩ እቲ ዝያዳ ኣነ ክምህርን ከንቅሕን ዝፍትን ከምዚ ዓይነት ኣርስቲ ደሊንቲ ኮይንኩም ናትኩም ርእቶ ናትኩም ሓሳባት ናትኩም ተመክሮ ኣብ ኮሜንት ብሃናፅ መንገዲ ክትገድፉ ንብዙሕ ሰብ ክሕግዝ ስለ ዝኽእል እናበልኩና ኢሉ ኣርስቲ ኣብዚ ጉዳይ ኣብ ካልእ ክሳብ ንራኸብ ፅቡቕ ምንየልኩም ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም በኣገባብ ይሕዝዎ ኢንቨስት ይገብርዎ ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ አይቲ ኣብ ኢንጂነሪንግ ኣብ ቢዝነስ ዝለዓለ ተኩሮ ኣለዎም ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ ስለዚ ተጠቀሙሉ ይብለኩም Thank you very much.